حاسنا فالفيرة يا مريت فريق خوتنا تقول كرامتك يحاسب حاسنا سلام تخاطلتي مدبات فنجليري ميديا كمي تمسيو نلوم عربي حادو قنبت بكالاي تحست مدبات قريبا لخو نمكتالكم بخبري عدم سناي مكتال كبرى تخاطلتي كنبت أدالي زلخو أقدس زعباتاتن زيناتاتن مفلامي مس إيرتراويان أبادي سابا إيتيبيان كالوت كفالات نايتاقرن زركوب تتعيزو كدما حادثو منابيلو لوعل تنقاطات كقبرو تاوعيتات أغريمنا نيرنا سرعات بلتقنان أكالاتوتون نيرتراويان زيغاتات بفلايكا وننتي عبيت تكالات قبل عليهم زتفلالي نايشبران أدرعن تكبارات إيفوتومو كمجلو ومنات منجيتاتنا كابكتما أدي سابا زرزرا وحبريتا هيبومنا يركبلو سرعات بلتقنا أبزز قبرو زلو كمز عينت عبود منقسغاس نزتفلالي عبيت تكالات كعاتون كلو كابقلقل إيرتراويان زيغاتاتون مليونات نايتي بيابر بمعتات نتوم إيرتراويان زيغاتات أددا جاتن كالة تكباراتن يقبرون كنجلو أبزا حبريتا بنوتور بتحنا يركبالو كدما حادثو منابيلو أبي تيبيا بفلايكا كتما أدي سابا تروكو بإيرتراويان لعل تنقاطات كتقبرو تاوعيتات قريب نيرو مزقودا تتحيزيو سرعات بلتقنا كمزا عين التكبارات النافج أمزركب جلو عبيدون تجليلون زركب جلو سرعات بلتقنا كابزا حلفة كل التعامتات حيزو أبلعلي إيرتراويان زيغاتات كمزا عينت حادقنيان زي كون التكبارات كفتم تنحين اللون ملغتنا حجون نيرتراويان زيغاتات أبي تيبيان أبدتفلالي كتماتات نايتها قرتركبو لعل تنقاطات كتقبرو تاوعيتاتنا نغرب بفلايكا 7 بيت تكالاتن وانيناتن كبرى تغطلتي بتي قدامين رأي قداس زعبا مس انفلم عبيدون تجليلون زركب زلو سرعات بلتقنا مس هاجرنا إرترات تحيزو نام محبرسب عالم كستات كم زغربة مست سرعات قربت زلو مرخبيتات لومي أبجتا تويتر حابريتا كسبرو تغطيلنا تعزيبنا نركب لنا سرعات بلتقنا أبزغري وزركب زلو حادش كستات إيرترا مسحو عاتن كمون كالوت عطوات وجلتات أو شتيتي بيازر كبوت حبابيرا سلطانيك تاليني تنكس عصالة أبتهاجر مرقا زي مفتار تنكس عصالة جبل قال كابتي قريبو زركب زلو كستات مقانيو أبزا حبريتا تقليت وزركب زلو سرعات بلتقنا أبزا زحالة فحد عمد مساقرنا إيرترا تتحيزو كم زعينت كستات نام معبرسب عالم كغرب تانيحنا لون لك عن مقان أبزم زحالفو شوعات وارح سرعات بلتقنا سلسته كمز عينت كستاتن توعيتاتن نام محبرسب عالم بايتو تاودب حبرات هاجرات ودب حبرات هاجرات بعبيو توعيتاتن كستاتن أغريب نيرو إذا حجب بلتقنا أغريبو زركب زلو كمز عينت كستات ناب بايتو تتا ودب حبرات هاجراتن كمون ناب حبرت أفريكا كمز تتعفى أبزا حبريتا تقليتي يركبالو سرعات بلتقنا بترقاقام هوان كمز عينت زغربو كستات كام محبرسب عالم زقون يكون غالبو يركبان بلتقنا نتا أبتا هاجرات قات إيمو زركب زلو مكوتارو دسانو كنتات مساقرنا إيرترات تحيزو كستات أغريبيو بفلاي نتا مونغو زبطات إيرتران كلل تقراين تفتيرو زركب زلو تقومدون ركباتهم ألبابوس لزت فالو عولوس لزت وبلو نيرترا بقدتا مسعوعاتن سراوي تقراين أتاعيسكا سبسلطان سرعات بلتقنا كابجيتا جوردا جميركا كنبحو كأني من اللون انت بوغان كلل تقراي تفتيرو زركب زلو تقومدون ركباتن نكلل تقراي انكو مواتوا كم زخنة أب كلل تقراي زلو كنتات ندحريت كم زي بلنس حاد العلواي وطادرو أزازي ناي تقراي ملغتات يحليفو يركب الله إذا فيدينا بخم قبلا نكتاتلا لو خصوم تقايون نرسات أب سلطانهم قصان حيولهم بدقة تعقيدهم قصان حلوهم في اللحجي زي هفتتين زبهال سبعي في الساعة هفتتين زبهال ذا سبعي نقاك ينقروا لنا السبعي زي واسكاو دواي سدينا عند الزارو صوت كذا لو بيساوا خوينا دواي سدينا الرازي هو واحد فلتن يفلتن دواي جن سدينا عندنا تا يزارو له احنا نفلتن كل لنا ذلو حجي حتى على لقين سبعي زي بقى كم تقراونه تحور لي كم تزل من قد جن حجي جوا صوت مكر ذا سبعي جن مليس كان سلطان تعالنا زين في الليل ما حي بعلت تم بلتقنا بحاله بعلت موسم من حزرا نسيم تاني عند ذلو
ዝሓሰቦ ነገር ስለ ዘሎ ዝሃቦ መልእኽቲ ስለ ዘሎ እዩ እዚ ድማ ቀዲምና ፈሊጥና ክኸውን ኣይኽእልን ብስር እውን ክኸውን ተኾይኑ እውን ካፍተም ኣለዉ ዝበሃሉ ብስር ዶክተር ደብረፅዮን ክቕየር እየ ኣይ ክቕየር እየ ተኢሉ ድማኒ ወይን ምግበይ ሃይለ ኣሎ ወይን ድማኒ ጀንመዲድ ኣሎ ወድንበይተይ ኣሎ ኩሎም ጀነራላት ኣሎ ካብኣቶም ሓደ ክምርፅ ዘለዎ ካብኣቶም ሓደ ተኾይኑ እውን ብስር ተኾይኑ እውን ካብዚኣቶም ሓደ ምንም ካልእ ሰብ ፍጹም ኣማኒኤል ኣሰፋ ነዚ ጉዳይ እዚ ንሕና ፈፂምና ኣይንኣምኖን ኣብዚ ሰዓት ማለት እዩ ኣይንኣምኖን ምክንያቱ ኣብዚ ሰዓት ህዝቢ ትግራይ ናብዚ ኩሉ ሸንከለለ ተማ ዘሎ ንሳት እዚኦም ብውሕልነት ናይ ኣይተ ደብረፅዮን እስካብ ዝበፅሕ ዘሎ ሕጂ ብውሕልነት ናይ ሰብኣይ ዘካይዳ እዮ ደረጃ ዝበፅሕና ዘለና እና ሕጂ እውን ንሰሓሓተሉ መንገዲ ኣይህሉን ክሰሓት እዮም ኢለው ኣይኣምንን ኣጠቃላሊ ግን ዝኽየድ ዘሎ መንገዲ ያው ሽቱ ወቂዑ ምንም ዝመፅእ ነገር የለን ኩላህና እውን ኣብ ተጠንቀቕ ኣለና ንዝኾነ ነገር ተሃልዩ ኣብ ዝባን ሕወሓት ኮነ ኣብ ዝባን ዶክተር ደብረፅዮን ኣብ ዝባን ህዝቢ ትግራይ ክገብር እየ ዝብል ኣካል ተሃልዩ ኩላህና ተጠንቀቕ ኢና ዘለና በቢ ዘለናዮ ኩሉ ካኣቶም ዝኽእል ምንም ጥርጥር የብሉን ካልኣይ እውን ሰራዊት ትግራይ እውን ዝግጁ እዩ ዘሎ ጠቕላላ ንመዚኣት ክሕንፍሽ እየ ዝብል ኣብዚ እስካብ እርምጃ ክወስዶ ኣለኹም ዝኽእል ተነጊሩ እዩ ቀልዲ የለን ሕጂ ህዝቢ ትግራይ ብዝመረፆ ክኸይድ ካብ ሕጂ ኣብ ኢትዮጵያ ዝነብረሉ የለን ህዝቢ ትግራይ ተኾይኑ እቲ ናይ ፍትሕ ሰላም እውን ብሰላም ክኸውን ኣለዎ ፅቡቕቲ ጎረቤት ተኾይና ኢትዮጵያ ምስ ትግራይ ፅቡቕቲ ጎረቤት ትኸውን ዘለዋ ካብ ሕጂ ሆም ዝባዘረባ የለን ኣይንሰምዕን ክቡራት ተኸታተልቲ እዚ ክንከታተሎን ክንዕዘቦን ዝፀናሕና ከምዚ ዓይነት ናይ ድምፂ መልእኽቲ ሓደ ላዕለዋይ ወተሃደራዊ ኣዛዚ ናይ ሰራዊት ትግራይ የሕሊፎ ዝርከብ ዘሎ እዩ ስለዚ ስርዓት ብልፅግና እዚ ዘቕርቦ ዘሎ ከምዚ ዓይነት ኣጉል ኩስታት መበገሲኡ ካበይ ከም ዝኾነ ንፅሮን ርዶን እዩ ናብ ማሕበረሰብ ዓለም ኣውያት ይቕረብ ናብ ማሕበረሰብ ዓለም ፃውዒታት ይቕረብ ኣብ ባይታ ዝቕየር ዝኾነ ይኹን ኩንነት የለን ንዝሓለፈ 2 ዓመትን ፈረቓን ኣብ ልዕሊ ኤርትራ ብሰበብ ባሕርን ኣፍ ደገ ባሕርን ኩናትን ወራራትን ከካይደ ዝበለ ስርዓት ብልፅግና ሕጂ ተገንጢሉ ኤርትራ ምስ ሕወሓትን ፋኖን ተሓባቢራ ክትወረንን ካብ ስልጣነይ ክትኣልየኒ ትንቀሳቐሳላ ዝብል ዘቕርቦ ዘሎ ከምዚ ዓይነት ብኽያትን ኣውያትን ንማንም ሰብ ከደናገር ዝኽእል ኣይኮነን ተኸታተልቲ ናብቲ ካልኣይ ኑርያ ኣገዳሲ ዛዕባ ምስ እንሰገር ዕሸል መራሒ ኢትዮጵያ ኣብይ ኣሕመድ ኣብ ናይ መወዳእታ ደረጃ በፅሒ ይርከብ ኣሎ እዚ ዕሸል መራሒ ንውድቀት ሓደ ስጉምቲ ተሪፍዎ እንተበልና ምግናን ኣይኮነን ኣብ ሓደ ኣጋጣሚ ስርዓት ብልፅግናን መራሒ ናይ ዝሃገርን ኣኼባታት ወዲቦም እዚ ዕሸል መራሒ ምስ ተዛረበ ኣብታ ኣኼባ ዝነብሩ ሰበስልጣናቱ ኣብ ክንዲ ነቲ ዝሃቦ መደረታት ዘንጨብጭቦ ኢዶም ኣጣሚሮም እዮም ተዓዚቦም ነቲ ንሳቶም ኢዶም ኣጣሚሮም ነቲ ዕሸል መራሒ ክህብዎ ዝግብኦም ምንጭብጫብ ስለ ዘይተገብረ ኤዲት ተገይሩ ዕሸል መራሒ ምስ ተዛረበ ብድሕሪኡ ናይ ጣቂዒት ድምፂ ኣትይዎ ይርከብ ኣሎ ኢትዮጵያን መንግስቲ ናይቲ ሃገርን ክሳብ ኣብ ከምዚ ዓይነት ውርደትን ዓቕሊ ፅበትን በፂሖም እዮም ዝርከቡ እዛ ቪድዮ ሓንቲ ካብተን ኣብ ማሕበራዊ መራኸቢታት ካብ ዝሓለፈ 2 መዓልትታት ሒዙ ኣዘራራቢት ኮይና ትርከብ ዘላ ዘጣቕዓሉ ዝሰኣነ ዕሸል መራሒ ኢትዮጵያ ኣብይ ኣሕመድ ኤዲት ብምግባር ዘጣቕዕሉ ሰባት ፈጢሩ ይርከብ ኣሎ እዛ ቪድዮ ናባኹም ከብላ ንከታተላ ፍሽኽ ትብሉ ወገኖቼ ልነግራችሁ የምፈልገው ነገር ኢትዮጵያ ከምታስቡትና ከማስበው በላይ እየተገነባች ነው ከምታስቡትና ከማስበው በላይ ተስፈኞች ስንሆን መልካም ነገር ማየት ስንጀምር የተነሱ ጥያቄዎች እዛ ውስጥ ምላሽ ያገኙ ለምሳሌ ክቡራት ተኸታተልቲ እዚ ኩነታት ከምዚ ክንከታተሎን ክንዕዘቦን ዝፀናሕናዩ ስርዓት ብልፅግናን ዕሸል መራሒ ናይቲ ሃገር ኣብይ ኣሕመድን ኣብ ከምዚ ዓይነት ውድቀት እናንገርገሩ ይርከቡ ሎሚ ኣብ ዝተፈላለዩ ከባቢታት ናይ ኢትዮጵያ ብፍላይ ከዓ ኣብ ክልል ኦሮሞ ዝርከቡ ዓበይቲ ዩኒቨርሲታት ኣንጻር ስርዓት ብልፅግናን ዕሸል መራሒ ናይቲ ሃገር ሓያል ተቃውሞታት ከካይዱ ውዒሎም ይርከብለው ኣብ ደገ ክግበር ውዒሉ ዝርከብ ዘሎ ከምዚ ዓይነት ናይ ተቃውሞ ሰልፊ ስርዓት ብልፅግና ካብ ስልጣን ይታለ ዕሸል መራሒ ኢትዮጵያ ካብ ስልጣን ይውረድ ስቃይ ህዝቢ ኢትዮጵያ የብቅዕ ዝብል ገለ ካብቲ ዝጋዋሕ ዝነበረ ዓበይቲ ጭርሖታት እዩ እዚ ኣብ ክልል ኦሮሞ ጀሚሩ ዝርከብ ዘሎ ከምዚ ዓይነት ተቃውሞታት ሓደ ካብቲ ንስርዓት ብልፅግና ዕምሪ ስልጣኑ ኣብ ምሕታር ልዑል ደንተራን ዘለዎ እዩ ዝሓለፈ 27 ዓመታት ኣብ ስልጣን ዝነበረ ሕወሓት ናብ ክልል ትግራይ ንብረቱ ጠራኒፉ ክኸይድ እንከሎ ከምዚ ዓይነት ሓያል ተቃውሞታት ብክልል ኦሮሞ ዝተበገሰ እዩ ናይ ዕምሩ መኸተምታ ኮይኑ ብክልል ኦሮሞ ዝብገስ ከምዚ ዓይነት ተቃውሞታት ነቶም ኣብ ኢትዮጵያ ዝመፁ ዝተፈላለዩ ስርዓታት
ምቁጻሩ ፍጹም ይዘጸግሞም ዕሸል መራሒ ኢትዮጵያን ስርዓት ብልጽግናን እዚ ሕጂ ብክልል ኦሮሞ ተወሊዕ ዝርከብ ዘሎ ከምዚ ዓይነት ተቃውሞ ሰልፊ ደው ከብሎ ዝኽእል ይኮኑን ኣብ ሓፀርቲ እዋናት ንከታተሎን ንዕዘቦን ዓበይቲ ምዕባለታት ብክልል ኦሮሞ ኢትዮጵያን ክህልዩ ስርዓት ብልጽግና ብዓብይኻ ዕሸል መራሕናይ ዝሃገር ኣብይ ኣሕመድ ካብ ተወለቲ ክልል ኦሮሞ ዓበይቲ ድጋፍ ከም ዘለዎ ይዛረብ ከም በዓል ለማ መገርሳን ጀዋር መሐመድን ኣብ ማሕበራዊ መራኸቢታት ብምምጻእ ተወለቲ ክልል ኦሮሞ ከምታን ዕሸል መራሒ ኢትዮጵያ ተሰኪሞም ናብ ስልጣን ዘምጽኦ ካብ ስልጣኑ ካልዮ ሓያል ዝኾነ ጻውዒታትን ጎስጓሳትን የካይድለው እቲ ዝግበር ዘሎ ጎስጓሳት ኣብ ማሕበራዊ መራኸቢታትካ ኣብ ከምዚ ዓይነት ደረጃታት በጽሒ ይርከባሎ ዕሸል መራሒ ኢትዮጵያ ኣብይ ኣሕመድን ስርዓት ብልጽግናን ኣብ ኢትዮጵያ ትውለድ ሓዳሽ ዩጎስላቪያ ጋህድና ኮነ ይኸይድ ኣሎ ዝመጽእ ቅንያት ዓበይቲ ምዕባለታት ክንዕዘብ ኢና ክቡራት ተኸታተልቲ ፈንቅል ኤር ሚድያ ንሎማ ኣዳለየ ዝነበርኩ ካልኣይ ትሕዝቶ መደባት እዚ ክትከታተሉ ዝፀናሕኩም እዩ ዝመስል ነይሩ ጽባሕ ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብርኹም ሸደግሬ